أرسط زينا من دربيننا أتقدمتي كنت تتصاورون هاجر بتجهات من معبال تمرتي زوسد اللويو كبلو قدما من سرابي أحمد قليصان قبل بجت عمد كل تشحن عصر شعاتن عصرت حمشة شيحتون سجان سانابوس عين ملاق تلميت تحيزو يسرح مهلو من السير حرشا فليتو كابوزاي بيت صحفة سبعة مسلات حبرات هاجرات أبوشت شديش توارح حبكينات كذا كمونغوز تقتلوا 700 دكانسيون هسانات المخانم الرجاليتو عزو السلام تنا تقبلوا كبرات تختاتلتي نساعات استدالو زيناتات حزنا لكم قريبنا لنا زيناتات جيتات والو مساخم كسن حسنا مكتال نكون لكم تمنيتايو فلما حصرت زيناتات مندر بينونا تقمتي كنت تتصاويرون هاجر بتجهات نمعبال تمرتي زوسدلو كبلو قدما من السرابي احمد قليصام مندر بينونا تقمتي كنت تتصاويرون هاجر بتجهات نمعبال تمرتي زوسدلو كبلو قدما منستر أبي أحمد قليصام قدما منستر أبي أحمد أبقالاي بسكا زي تهانس مندر بينونا مريقم كفيتهم مندر بينونا أبو وسن قالاي بسكا أزيوم زبناو كفلتات مدكسي الدراش بيت سينما سفراتات تحدثو سبام كمون لمعات فرافرن تروفات ليماتنا كاتيتو زحزيو هنصت مندرون بهلاوي طبب كينه هنصا مس زبناو هنصتا واحدو زحزن تخون نتخبابي توساخي عقمي توريزم زي فتروقو مباصحيو قدما منستر ابي احمد نت مندر مرقو ما بزخفتو الاوان ابز محلالفو وملختي مندر بينونا منفس يكال بعيننا زي رانا ليلام فتنيا تمرت يتوسدبتنا يتشالال مفكر سايون يتشالال موتو سايون የሚታይ የሚጨበጥ ነገር መሆኑን በውል ትምህርት የቀሰምንበት ልዑል ትምህርት ዝተወሰደሉን ናይ ይካል መርአያ ጥራሕ ዘይኮነስ ዝካል ዝጭበጥ ስራሕ ምዃኑ ብዕሊ ትምህርት ዝቀሰምናሉ ቦታ ብምዃኑ ናይዚ ሕልሚ ሰብ ዋና ኩልኩም አበ ዝቀረ ክፍሊ ዘሃገር ድማ መሰረት ብልጽግናን ምንባር ሕዝውን ደጊምና ይካልዩ ዝብል ክንጭብጦን ክንሪዮን ካብ ሕዝዩ ሓደራ ብምባል ከተሓሳስበኩም ይፈቱም እቲ ከባቢ ኣዝዩ ኣጸጋሚ ከባቢ ኣየርን መልክዓ ምድርን ከም ዘለዎ ድሕሪ ምጥቃስ ነዚ ብምጽዋር ውቁብ ገጽታ ዘለዎ መንደር ጋህዲ ምግባር ተኻኢሉ ኢሎም እዚ ማሕለኻ ንኢትዮጵያ ካብ ምምዕባል ከም ዘይትረፈና ዳግማይ ዘረጋገጽናሉ ክብሉ ተዛሪቦም እቲ መንደር ካብ ስፍራታት ተሓድሶ ብተወሳኺ ልምዓት ፍራፍረን ትሩፋት ሌማትን مكتاتو دما قبرنا مس مباصح توريزم نمتأسسار تمرتي زتوسدلو بزعبا مقانون توم قدما منستر قليصام የዛሬ 3 ዓመት ገደማ ወደዚህ ስፍራ ስንመጣ አንዲት ዘለላ ሳር ማየት ብርቅ ነበር የዛሬ 3 ዓመት ገደማ ይህ ቦታ ሙሉ በሙሉ በረሃ ነበር ቅድሚ 3 ዓመት አቢሉ ናብ ዝኸባብ እንትመጽእ ሓንቲ ሰዓር እኳ ምርኣይ ኣይካልን ነይሩ ቅድሚ 3 ዓመት እዚ ቦታ ሙሉእ ብሙሉእ በረኻ እዩ ነይሩ ሽዑ ዝነበረና መፈክር ነዚ በረኻ ናብ ምቹ ሕርሻ ከባቢ ምቕያር ፍሮም ደዘርት ቱ ፍሮም ላንድ ዝብል እዩ ነይሩ ሓመዱ ማዩ ሓኪምና ክንቅይሩ ኣለና ኢልና ኣብዚ ከባቢ ተተዓዊትና ኣብ ዝኾነ ከባቢ ኢትዮጵያ ዘይንዕወተሉ ምኽንያት ኣይህሉን ኣብዚ ልዑል ዋዕይ ኣሎ ማይ የለን ሓመድ ብኣሲድ ዝተበልዐዩ ዝተባሃለሉ ስፍራ ምቕያር ኪልና ኢና ኣብቲ መንደር ልምዓት ኣራንሽ ሎሚን ፓፓያን ማንጎን ከምኡውን ደርሆ ግመል እንስሳትን ኣጣልን ናይ ምርባሕ ስራሕቲ ይፍጸም ምህላውን ጠቂሶም ህንጸት መንደር በይኑና በምትሕብባር መንግስቲ ኢትዮጵያ ብውልቀ ትካላትን በመንግስቲ ሕቡራት ኢማራት ዓረብን ተፈጸመ ምዃኑ ግልጋሎት ዜና ኢትዮጵያ ጸብጺብላ ሆቴል ስካይላይት ነት መንደር ተረኪቡ ስራሕቲ ምምሕዳር ከም ዝፈጽምውን ቶም ቀዳማይ ሚኒስትር ወሲኾም ኣፍሊጦም ኣለዉ ናብ ካልእ ዜና እንትንሰግር ዝህነጽ ዘሎ ሓይሊ ምክልኻል ንምርጋጽ ሉዓላውነትን ብሄራዊ ረብሓታት ኢትዮጵያ ዋሕስዩ ክብሉ ኣምባሳደር ሬድዋን ሁሴን ገሊጾም ዝህነጽ ዘሎ ሓይሊ ምክልኻል ንምርጋጽ ሉዓላውነትን ብሄራዊ ረብሓታትን ኢትዮጵያ ዋሕስዩ ክብሉ ዳይሬክተር ጀነራል ብሄራዊ ሓበሬታን ኣገልግሎት ድሕንነትን ኣምባሳደር ሬድዋን ሁሴን ገሊጾም أمباسادر ريدوان تمهارو أمرار حان ممهران
ኣዘዝትን ስታፍ ኮሌጃት ኣብ እዋናዊ ሃገራዊ ጉዳያት ዝጠመተ መብርሂ ሂቦም ኣብ መግለጺኦም ካብ ኩለን ሃገራት ሰላምን ብሄራዊ ረብሓን ዘቀደመ ስራሕ ይስራሕ ከም ዘሎ ገሊጾም ነዚ ኣጠናኺርካ ብምቕጻል ኢትዮጵያ ዘለዋ ተሰማዕነት ሓሊኻ ምኽያድ ከም ዝተኻእለ ተዛሪቦም ጎረቤት ሃገራት ብምቕዳም ሽርክና ብምስፋሕ ኣብ ኢኮኖሚ ማሕበራውን ድሕነትን ጉዳያት ብምትሕብባር ምስራሕ ዘኽእል ፖሊሲ ብምቕራጽ ይስርሐሉ ከም ዘሎ ገሊጾም ሰላምን ድሕነትን ውሽጣዊ ኩነታት ዝሰኸነ ማሕበራውን ፖለቲካውን ተግባር ቀንዲ ፍልፍል ጥንካረ ከም ዝኾነ ኣብሪሆም እዚ ንምርግጋጽ ብሄራዊ ምርድዳእ ድኽነት ምእላይን ሓቋፊ ፍትሓዊ ምዕባለን እናተለወጠ ዝመፀ ዓለማዊ ኩነታት ኣብ ግምት ዘእተወ ምድላው ኩለ መዳይ ድልውነት ምግባር ከም ዝግባእ እውን ገሊጾም ኢትዮጵያ ብዘለዋ ሃፍቲ እንስሳት ልክዕ ካብ ንግዲ ወፃኢ ተረባሒት ንክትኸውን ምትሕብባር መዳርግቲ ኣካላት ክጠናኸር ከም ዝግባእ ተገሊጹ ሚኒስቴር ግብርና ምስ በዓል መዚ ግብርና ብምትሕብባር ዘዳለውዎ ኣብ ንግዲ ወፃኢ ስጋ ኣብ ዝረኣዩ ጸገማትን መፍትሕታትን ትኩረት ዝገበረ ዘተ መዳርግቲ ኣካላት ኣካይዶም ምክትል ዋና ዳይሬክተር በዓል መዚ ግብርና ዶክተር ሐሚድ ጀማል ኣብዚ እዋን ከም ዝበልዎም ኢትዮጵያ ዋላኳ ካብ ዓለም ኣብ ቅድሚት ዝስራዕ ሃፍቲ እንስሳት ተሃለዋ በቲ ዝግባእ ልክዕ ግና እናተጠቐመት ኣይኮነትን ኣብዚ ሕዚ እዋን ኣብዚ ሓዱሽ በጀት ዓመት 15,000 ቶን ስጋ እንስሳት ናብ ወፃኢ ንምልኣኽ ትልሚ ተታሒዙ እናተሰርሐ ከም ዝኾነ ብምሕባር እቲ ዝተለኣኸ ስጋ ምስ ትልሚ እንትነጻጸር እቲ ትጽቢት ዝግበረሉ ከም ዘይኮነ እውን ተዛሪቦም ዝሐሸ ውፅኢት ንምምጻእ ብዝበለጸ ምስራሕ ከም ዝግባእ ድማ ሓቢሮም ፖሊሲ መማሓየሽ ማክሮ ኢኮኖሚ ስዒቡ ምስ ቀረብ ዶላር ዝተኣሳሰሩ ጸገማት እናተፈትሑ ምዃኖም ነቲ ዓውዲ ዓብዪ ተስፋ ሒዙ ከም ዝመጻ ረዲኦም ዋና ዳይሬክተር ኢንስቲትዩት ልምዓት እንስሳት ኢትዮጵያ ዶክተር ኣስራት ጤራ ብወገኖም ካብቲ ዓውዲ ብዝበለጸ ተረባሒ ንምዃን ጽሬት ካብ ምርጋጽ ብተወሳኺ ማእኸላት ዕዳጋ ምስፍሕፋሕ ከም ዝግባእ ገሊጾም ኣብዚ መዳይ ቻይና ድሌት ከም ዘለዋ ብምሕባር ረቲ ዝመጽእ ዘሎ ዕዳጋ ዝምጥን ቀረብ ንምፍጣር ምትሕብባር መዳርግቲ ኣካላት ክጠናኸር ይግባእ እውን ኢላ መንግስቲ ሪፎርም ዘፈር ልምዓት ሓይሊ ብምትግባር ተሳትፎ ዓውዲ ውልቀ ንምዕባይ እናሰርሐ ከም ዝርከብ ሚኒስትር ዴኤታ ሚኒስቴር ማይን ኢነርጂን ኢንጂነር ዶክተር ሱልጣን ወሊ ገሊጾም ባንኪ ጣልያንን ሚኒስትር ኢኮኖሚ ፋይናንስ ጣልያንን ምስ ባንኪ ዓለም ብምትሕብባር ዘዳለውዎ ጉባኤ ላዕለዎት ኣመራርሓ ኣብ ሮም ኣሳሊጦም እቲ ጉባኤ ኣብ ኣፍሪቃ ኩለ መዳያዊ ዕቤት ንምርጋጽ ኣብ ዝሕግዙ ኣማራጽታት ኢነርጂ ትኩረት ዝገበረ ከም ዝኾነ ተገሊጹ ሚኒስትር ዴኤታ ሚኒስቴር ማይን ኢነርጂን ዶክተር ኢንጂነር ሱልጣን ወሊ ኣብቲ ጉባኤ ተመጣጣኒ ዘተኣማምንን ዘላቕን ቀረብ ኢነርጂ ኣብ ኣፍሪቃ ንምስፍሕፋሕ ኣብ ዝሕግዙ ስትራቴጂካዊ ኣማራጽታት ኣመልኪቶም ሓሳብ ኣቕሪቦም ብደገፍ ፋይናንስ ባንኪ ዓለም ተግባራዊ ዝኾኑ ዘለዉ ፕሮጀክታት ፕሮግራም ብሄራዊ ኤሌክትሪፊኬሽን ዝምልከት እውን ገለጻ ገይሮም ኣብ ኢትዮጵያ ኣብ ዝሓለፉ 6-7 ዓመታት ተበጻሕነት ልምዓት ሓይሊ ኤሌክትሪክ ንምርግጋጽ ሰፋሕቲ ስራሕቲ ከም ዝተሳለጡ ገሊጾም መንግስቲ ዓውዲ ልምዓት ሓይሊ ንምስፍሕፋሕ ተሳትፎ ዓውዲ ውልቀ ንምዕባይ መማሓየሽ ዓውዲ ሓይሊ ከምኡውን ካብቲ ሪፎርም ዝፍልፍሉ መማሓየሽታት ፖሊስን መተባብዕታትን ተግባራዊ እናገበረ ከም ዝርከብ ሓቢሮም ኢነርጂ ንልምዓት ኢኮኖሚን ምምሕያሽ መነባብሮ ዜጋታትን ከምኡውን ኩለ መዳያዊ ብልጽግና ወሳኒ ከም ዝኾነ ምዝራቦም ካብቲ ሚኒስቴር ዝተረኽበ ሓበሬታ ኣረዲኡ ጎግል ፕሌይ ንኣልማዕቲ ኢትዮጵያውያን ምቕባል ከም ዝጀመረ ተገሊጹ ሚኒስትር ኢኖቬሽንን ቴክኖሎጂን ዶክተር በለጠ ሞላ ነቲ ጉዳይ ኣመልኪቶም ኣብ ዘመሓላለፍዎ መልእኽቲ ምዝገባ ኣልማዕቲ ጎግል ፕሌይ ንኢትዮጵያውያን ኣልማዕቲ ምቕባል ምጅማሩ ንህንጸት ዲጂታል ኢኮኖሚ ኢትዮጵያ ልዑል ኣስተዋጽኦ ዘበርክት እዩ ኢሎም እዚ ምዕራፍ ሰብ ዋና ውህብቶ ቴክኖሎጂ ውሽጢ ዓዲ መተግበሪታቶም ኣብ ዓለም ለኸ ካብ ዘለዉ ዓበይቲ መድረኻት ዲጂታል ንከሕትሙ ሓደሽቲ ዕድላት ከም ዝኸፍቱ እውን ገሊጾም መንግስቲ ዲጂታል ኢኮኖሚ ንምህናጽ ብርክት ዝበሉ ምልዕዓላት ምትግባር እናሰርሐ ምዃኑ ድሕሪ ምግላጽ እዚ ውፅኢት ሓድሽ ጅማረ ዝተፈጸሙ ተግባራት እዩ ኢሎም ሰሙያቲ ዓውዲ ነዚ ዕድል ተጠቒሞም ጸገም ፈታሕቲ መተግበሪታት ብምልማዕ ኣብ ከይዲ ህንጸት ዲጂታል ኢኮኖሚ እጃሞም ከም ዝዋፅኡ ጻውዒት ኣቕሪቦም ኣብቲ ሚኒስቴር ኣማኻሪ ዝኾኑ ኣይተ ሰሎሞን ሙልጌታ ንስታርታፓት ኢትዮጵያውያን ምቹው ስነ ምህዳር ንምምዕባል
ካብ መንጎ ዝተግበሩ ስራሕቲ ኣብ ዓለም ለኻዊ መድረኻት ንኽሳተፉ ዘኽእሉ ዓለም ለኻዊ ርክባት ምጥንኻር ኣገዳሲ ብምዃኑ ነቲ ዕድል ንምምችቻው ዝተፈላለዩ ስራሕቲ እንትፍጸሙ ምጽንሖም ተዛሪቦም እቲ ዕድል ንምምችቻው ዝተፈላለዩ ስራሕቲ እንትፍጸሙ ምጽንሖም እውን ወሲኾም ገሊጾም ኣተሓሒዞም ከዓ እዚ ሓድሽ ዕድል ኢትዮጵያውያን ሃነፅቲ ዓለም ለኻዊ ዕዱማት ጎግል ፕሌይ ብቐጥታ ብምርካብ መተግበሪታቶም ገፊሕ ርድኢት ንክረክብን ዓለም ለኻዊ ተወዳዳሪ ንክኸውንን የኽእል እዩ ምባሎም ሓበሬታ ሚኒስቴር ኢኖቬሽንን ቴክኖሎጂን የመላኽት። ፖሊስ ምምሕዳር ከተማ አዲስ አበባ እዚ ዘበን ዝበጽሑ አሰራርሓ ብምኽታልን ህዝቢ ብምስታፍን ሰላምን ድሕንነትን ታ ከተማ ብዘላቕነት ናይ ምሕላው ስርሑ አጠናኺሩ ክቅጽለሉ ከም ዝግባእ ከንቲባ እታ ምምሕዳር ከተማ አዳነች አቤቤ ገሊጸን። ፖሊስ ምምሕዳር ከተማ አዲስ አበባ በጀት ዓመት 2016 ዝለዓለ ኣፈጻጽማ ስራሕ ንዘርኣዩ ኣመራርሓ ኣባላትን ትካላትን ፖሊስ ዕዉት ስራሕ ንክሰርሑ ደገፍ ንዝገበሩ ኣካላት ኣፍልጦን ሽልማትን ሂቡ። ኣብቲ መርሃ ግብሪ ኣፍልጦን ሽልማትን ከንቲባ ምምሕዳር ከተማ አዲስ አበባ አዳነች አቤቤ ጀነራል ኮሚሽነር ፖሊስ ፌደራል ኢትዮጵያ ደመላሽ ገብረ ሚካኤል ኮሚሽን ፖሊስ አዲስ አበባ ጌቱ አርጋውን ካልኦት ጻውዒት ተገብረሎም ሓለፍቲ ስራሕታ ከተማን ፌደራልን ተረኺቦም። ከንቲባ አዳነች አቤቤ ኣብቲ እዋን ከም ዝበልኦ ኣብቲ ሪፎርም ፖሊስ አዲስ አበባ ብቁዕ ሓይሊ ሰብን እዚ ዘበን ዝበጽሖ ቴክኖሎጂን ተሓንጊጡ ንክሰርሕ ተገይሩ እዩ። ስለዝኾነ እውን ፖሊስ አዲስ አበባ ዓቕሙ ብስልጠና ብምዕባይ ሞያዊ ስነ ምግባር ወኒኑ ተበጻሕነቱን ከስፋሕፍሕ ከምኡውን ኣሰራርሑን ከማዕብል ደገፍ ከም ዝገበረ ተዛሪበን። ነዚ ስዒቡ ፖሊስ አዲስ አበባ ምንቅስቓስ ህዝቢታ ከተማ ሰላማዊ ንክኸውን ብትግሃት ብብቕዓትን ልኡኽትኡ እናተዋፅአ ምዃኑ ብምሕባር ነዚ እውን ምስጋና ኣቕሪበን። ፖሊስ አዲስ አበባ ስራሕቲ ቅድመ ምክልኻል ገበንን ምኽባር ልዕልነት ሕጊ ናይ ምስላጥ ዓቕሙን ንዓበየ ከም ዝመፀ ብምግላጽ ኣብ ቀጻሊ እውን ሕብረተሰብ ብምስታፍን እዚ እዋን ዝጠልቦ ቴክኖሎጂ ብምዕጣቕን ሰላምን ድሕንነትን ናይ ምሕላው ስርሑ ኣጠናኺሩ ክቕጽለሉ ከም ዝግባእ ነዚ እውን ኣድላይ ደገፍ ከም ዝግበረሉን ኣረዲአን። ኣብ ክልል ትግራይ ነበርቲ ከተማ ዓዲ ዳዕሮን ከባቢውን ተጠቀምቲ ዝገብር ፕሮጀክት ዝስተማይ ተዛዚሙ ናብ ኣገልግሎት ኣትዩ። ኣብ ክልል ትግራይ ነበርቲ ከተማ ዓዲ ዳዕሮን ከባቢውን ተጠቀምቲ ዝገብር ፕሮጀክት ዝስተማይ ተዛዚሙ ኣገልግሎት መሃብ ምጅማሩ ቢሮ ማይን ኢነርጂን ጊዜያዊ ምሕዳርቲ ክልል ኣፍሊጡ። ሓላፊ ተወካሊ እቲ ቢሮ ኢንጂነር ዮሃንስ መለሰ ከም ዝገለጽዎ ህንፀት ፕሮጀክት ዝስተማይ ተዛዚሙ ንኣገልግሎት ዝበቅዕ ዋን ዋሽ ኢንተርናሽናል ዝተባሃለ ትካል ገባሪ ሰናይ ብዝለገሶ 57 ሚልዮን ብር ወጻኢ እዩ ኢሎም። ኣብቲ ስነ ስርዓት ምረቓ ዝተረኸቡ ተወካሊ ዋን ዋሽ ኢንተርናሽናል ኢንጂነር ቴዎድሮስ ታደለ ከም ዝበልዎም ትካሎም ኣብ እቲ ክልል ዘሎ ጸገም ዝተማይ ንምፍታሕ ምስ ጊዜያዊ ምምሕዳር ክልል ተሓባቢሩ ንምስራሕ ድልዊ ምዃኑ ተዛሪቦም። ነበርቲ እቲ ከባቢ ብወገኖም በቲ ዝተሰርሐ ሰናይ ስራሕ ምሕጓሶምን ነትካል ድማ ምስጋና ምቕራቦምን ግልጋሎት ዜና ኢትዮጵያ ካብቲ ስፍራ ጸብጺብሎም። ኤርባስ ምስ መገዲ ኣየር ኢትዮጵያ መገዲ ኣየር ዘለዎ ምትሕብባራት ኣጠናኺሩ ከም ዝቕጽል ገሊጹ ኣሎ። ኩባንያ ኤርባስ ምስ መገዲ ኣየር ኢትዮጵያ ዘለዎ ምትሕብባራት ኣጠናኺሩ ከም ዝቕጽል ዓለም ለኸ ፕሬዚደንት ኩባንያ ውተር ቫን ዌልስ ገሊጹ። ኤርባስ ኣብ ኣፍሪቃ ፈላማይ ምስ ዝኾነ መገዲ ኣየር ኢትዮጵያ ንብዙሕ ዓማውቲ ዝጸንሕ ምትሕብባር ከም ዘለዎ ኣዘኻኺሮም። ኣብ ኣፍሪቃ ዓብይ ብጽሒት ዕዳጋ ዝወስድ መገዲ ኣየር ኢትዮጵያ ኣውሮፕላናት ካብቲ ኩባንያ ብምእዛዝ ፈላማይ ከም ዝኾነ ገሊጾም። መገዲ ኣየር ኢትዮጵያ ቅድሚ ሕዚ ሞዴል A350-900 ኣውሮፕላን ካብቲ ኩባንያ ምዕዳጉ ሓቢሮም። ሕዚ ድማ ኣዝዩ ዘበናዊ ዝኾነ A350-1000 ኣውሮፕላን ካብቲ ኩባንያ ምርካቡ እቲ መገዲ ኣየር ዘለዎ ትልሚ ንምዕዋት ሓገዝ ከም ዝገብር ተዛሪቦም። ኩባንያ ኤርባስ ኣብ ቀጻሊ እውን ምስ መገዲ ኣየር ኢትዮጵያ ዘለዎ ምትሕብባር ኣጠናኺሩ ክቕጽል እዩ ኢሎም። ኣብ መወዳእታ ዜና ወጻኢ ብጽሕፈት ሰብኣዊ መሰላት ሕቡራት ሃገራት ኣብ ውሽጢ 6 ኣዋርሕ ኣብ ኩናት ቃዛ ካብ መንጎ ዝተቐተሉ 70 ሚእታዊ ደቂ ኣንስትዮን ህጻናትን ምዃኖም ኣረጋጊጹ።
تي زقاتمه لعل قصري موت بعبيو اسرائيل ابتم سبات بصعقي زنبرولن كبابتات بزوسدتو متقعتي كم زي صعبه بمغلاص قاليو دما عطقات فلسطين بزونጨفو ماطوار زي صعبه كخون كم زخل افليطو صبصابت بيت صحفت قدم حجي ترايو زي يفلط حسد اهغراو حق كم زتعذبن زي دما سقاتات جبنات كوينات كالي جبنات قفعن كم زفطري ملكت حبرات هاجرات كاب حدار 2023 كساب ميازيا 2024 نايتوم ابقازا زتقتلو لعلي 8000 سبات زرزر حبريتا كم زرغاغص غليصو استات 44 مئتاوت كابتوم زي ترغاغصو قدايات حصانات 26 مئتاو دما دقانستيو مخانوم حبيرو كابزوم زي موتو ببزحي كاب 5 كساب 9 عامت زعدميوم يوم استات 8 مئتاوت قدايات ام منبري صاتات وي تمساسال يابا ابايتي كم زقتلو تتكالو سخو حبيرو حلفي سباو مسلات حبرات هاجرات فولكر تورك ابزهابو مغلصي زي ترايو زي فلت درجه قتلت كمون مغداتي سيفيلات قدتاو صعبين مسرتاو متكلات اهغراو سباو حقي زي مخبار يلو ترك نتي بخبيت احسات اهغراو حق قرب كستات بمقراب قبو صبصاب كيغبر صويعو تي صبصاب بتوسخي توم تواغاتي وغنات نتي ابقازا زكايد زلو غچيت زكايدلو دكايدلو اغباب زسكح كحسب او سقاي كم زسعبه غليصو حبرات هاجراتن ابتن قداموت كلته سمونات ورح تقمتينا بسمين زاتو حجز مغبي كم زي لحبيرو حلافيت كال ريديت نوروجو بيت مخري سدتنياتات يان ايغلان بعربي نبي بي سي ابزهابو مغلصي ابزي قربا اوان ابقازا بزغبر عدت عنو تسفا مقراص كم زرعي غليصلام كبل صبصاب بي بي سي املاخيتو كبرت تخاتلتي زينا ومسناودنا قدمي مززامنا قنقنت بتاتنا كنزخاخركم مندر بينونا صقمتي كنتات تصاويرو نهاجر بتغهات نمعبال تمرتي زوسدلو يكبلو قدما منستر ابي احمد غليصا أبو بجت عمد كل تشحن 15,000 تون سجا إنسان أبوز أين ملاك تلميذ تحيزو يسرح مهلاو من سير حرشا فليتو كابوز أي بيت صحفة سبعة مسلات حبرات هاجرات أبوش دشتوارح حبكينات كازا كامونغوز تقتلو 700 دكا نسيون حصانات المخانم الرقاقيتو كبرت خطاتلتي نساعات زي تدالو زيناتات ازوم كتكتاتلوهم صنحكم مسليرهم سلام كتالكم نمسكن جيتاچو على مسمايا قطع فنو استوديو حبيركم نيرا ببزلخمو سلام كتقولوا تنتنايو